እዚኣ። ወል ግእዝ ትፈልጡ ኢኹም፣ ግን ደሓን ትፈልጡ ኢኹም። ሕጂ እንዳ ጓል መርዓ ተገይሩስ እንዳ ወዲ ደንግዮም። ኦሮማይ እዚኣ፣ እንዳ ጓል ርኣይ። ስዲ እዚኣ ኦሮማይ ዲስ ቨርጂን ኮይና ማለት እዩ። ደሓን፣ ደሓን፣ ደሓን እናበሉ ኣዲኣ ተፀያ፣ ኣዲኻ ተስያ፣ ኣነ እኮ ጠርጢረያ ነይረ እዛ ሰተይ። ውይ! እናበለት መፅኦም። ተኣማኒት፣ ተኣማኒት፣ ጓል ኣቦይ ሃይለ ተኣማኒት። እውይ፣ መፅኦም፣ መፅኦም፣ ኣለለለለለለለለለለ ኢሎም መፂኦም፣ ኢዶም ተሓፂቦም፣ ባርኮ፣ ባርኮ ኢሎሞም። ስኻ፣ ስኻ ኢሎሞ። ከምዚ ከማና ኸዓ፣ በል ኣነ ክባርኸልኩም ድነኑ ኢሎም። ጸሎት ድያ እዚኣ እንታይ? ድንን ኢሎም። መርዓት ወመርዓዊ ተቃለሱ ኣብ ደቀ መርዓዊ ተፈስታ ማተ ኣምፀት ኣቢጋት ምስለ መከረቲ ክበብ ኣሩክ ተሓንሰት ወራ ኩላህና ንበል ኣቡነ ሰማያት ተላ ጸሎት መሲልወን ኣቡነ ዘበሰማያት ቀደስ ሚካኤል። ተመርዓዊ ጓል ጸኒሓ ተፈሰታ ማተ ሓማት ተሓጒሳ ኣምፀት ኣቢጋት ምስለ ዓብ ገዓት ኣምፅያ ምስለ መቀረት ምስ መቀረቱ ክበብ ኣሩክ ተሓንሰሱ ባጭርኻ ምልክት ጓል ሒዞም ሽናይ በለ ሽናይ በለ ኩላህና ንበል ኣቡነ ሰማያት ሰለስተ ኣቡነ ዘበሰማያት ቀደስ ሚካኤል። እዚ ሳዋሲ ብሰሜን ብደቡብ ብምዕራብ ብምብራቕ ኣብ ሳዋ ኢና ኤርትራ ማለት እዩ። ሕጂ ንስኻትኩም ኣሲታ እንዲኹም ንበዓል ገብራይ ክንጻወት ኣለና። ሕጂ ኤልጂ እዚ ቪሌጅ ኣይትብሎን ኢኻ። ቪሌጅ ተልካ መን ኣዴኻ እዩ ዝብላ? ኤልጂ ኢኻ ትብሎ። ቪ ካንስል ግበራ፣ ቪ ካንስል ኢኻ ትገብራ፣ ኤልጂ ኢኻ ትብላ። ሕጂ እንታይ ኢሎሞ ኣብ ኮፍ ኢሎም እናተጻወቱ ከለውሲ እንታይ ኢሎሞ ንበዓል ገብራይ ወልዳይ ክንጻወት ኢለ ገብራይ ኢሎሞ ኣቤት ንወልዳይ እናጸዋዓልና ኣበይ ኣሎ እንታይ ንሃለብቲ ከምዚኣ ገይሮም ኣታ ወልዳይ ወልዳይ እዋይ ኣታ እዝንና እውይ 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 ካብ እዚ ጌርካ ጸዋዕ ኢሎም ክሸፋ ሂቦሞ። ሸፋኻ ትፈልጡ ኢኹም። ሪእ ተልካስ ወልዳይ ኣብዚኣ ምጽእ ወይለ ወልዳይ ኣብዚ ዲኻ ዘላ። ምስኡ ዘሎ መሲልዎ ሞይቶም ሰሓቕ ኣስመራ እሞ ወይለ ተኾንኩና ትስሕቁኒ ጽዋዕ ኣይደብልኩም ወልዳይ ስምዓዮም ዶ ስሕቁኒ እኳ እዮም ዘለዉ ኢልዎ መሊሱ።